Hallelujah. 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 ካብ ቃል ኣምላኽ ከንበብ እሞ ጌርና ድማ ክንጽልይ ሃሌሉያ Jesus, hallelujah. ዮሐንስ ምዕራፍ 3 ካብ 19-20 ዘሎ ርኢና ሃሌሉያ ከምዚ ድማ ይብል ኣነ ነቶም ዘፍቅሮም ዘበሉ እገልኹም ንቖጽዖምን እየ ደጊም ቅና ተነሳ እስከን ኢየሱስ ክንሰምዖ ሃሌሉያ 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 ልብና ክንከፍተሉ ንጎይታ ሃሌሉያ ዝብለና ኩሉ ክንሰምዖ ሃሌሉያ ትእዛዛቱ ከነኽብር ሃሌሉያ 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 ኢየሱስ እስከ ምምላስ ክኾነና ኣሕዋተይ ሃሌሉያ ሃሌሉያ እዚ ጊዜ ኣዝዩ ከቢድ ጊዜ እዩ ሃሌሉያ ሃሌሉያ ምስ ጎይታ ኾንካ ኢኻ ተሓልፎ ነዚ ከቢድ ዘመን ሃሌሉያ ምስኡ ተጣቢቕካ ኢኻ ተሓልፎ ሃሌሉያ ኢየሱስ ከንቃልካ ክእዘዝ ንበሎ ሃሌሉያ ቃልካ ክእዘዝ ደግፈኒ ብኩሉ ነገር ይሓልወኒ ኣብዚ ከቢድ ዘመን ሃሌሉያ ኢየሱስ ንስኻ ጎይታ ኢኻ ንስኻ መድሕነ ኢኻ ንስኻ ኣምላኸ ኢኻ ንበሎ ሃሌሉያ እስከ ንተኣመኖ ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ ሃሌሉያ እስከ ኸኽብረካ ደሊ ኣለኹ ንበሎ ክግዛእካ ደሊ ኣለኹ ግና ደገፍ መንፈስካ ይደሊ ሃሌሉያ ግና ደገፍ ጸጋኻ ይደሊ ሃሌሉያ እቲ ንዘለዓለም ሃሌሉያ ዘይውዳእ ምሕረትካ ኣብ ህይወተይ ሎሚ ይፍሰስ ንበሎ እስከ ሃሌሉያ እቲ ዘድሓነኒ ጸጋኻ ሕጅውን ምሳይ ኮይኑስ ሃሌሉያ ንዝተሪፉ ዘሎ ዕድመይ ክቕጽሎ ሃሌሉያ ንዓኻ ኣኽቢረ ክሓልፍስ ሕጅውን ክድግፈኒ ሕጅውን ክትረድኣኒ ሃሌሉያ እጽልይ ኣለኹ ንበሎ ሃሌሉያ እስከ ኣብ ቅድሚኡ ንቕረብ ሃሌሉያ ሃሌሉያ ዝደኸመት ተሎ ክብርትዕ ሃሌሉያ ዝኸበዶ ዘሎ ከቕሶ ሃሌሉያ ረድኤት ኣምላኽ ኣብ ህይወቱ ክመጽእ በዛ ሰዓት እዚኣ ሃሌሉያ እስከ ንጸልይ
እስከ ሁላህና ናብ እግዚአብሔር ክንቀርብና ሃሌሉያ ናብ አምላኽና ንመለሰሉ ጊዜ እዩ ሃሌሉያ ናብኡ ንጽጋዓሉ ጊዜ እዩ ሃሌሉያ ናን መለስ ናብኡ ቂታ በቕል አይጠቅምኒው ይልምን ናሉ ኢየሱስ ሰላም ንኽንግስ ናን መለስ ናብኡ ቂታ በቕል አይጠቅምኒው ይልምን ናሉ ኢየሱስ ሰላም هللويا اسكمم لاسقنا حواتي هللويا بحبار نملسلو غزي يخوننا هللويا ينالي بنسنابو تابق هيدكني مني نالو يسوع بسلام نخنقس حبيبنا ملس نابو ቂታ በቕል አይጠቅምኒው ይልምን ናሎ ኢየሱስ ሰላም ንኽንቅስ መለስ ናብኡ ቂታ በቕል አይጠቅምኒው ይልምን ናሎ ኢየሱስ ሰላም ንኽንቅስ اسكب حبرت الملس حواتي هللويا يسوس يلمننا له هللويا كملسو زمدك يبلنا له هللويا بقال غيرو هللويا معصو كفوت لي لبكم كفوت لي يبلنا له غويتا هللويا بحبار እግዚአብሔር ከነገልግሎ بحبار እግዚአብሔር هللويا ኢየሱስ ክርስቶስ ጎይታዩ هللويا ለሙ ንሱ ህያዊ هللويا ለሙ ንሱ ህያዊ ክምለሰና هللويا راح لبنا نخفتلو هللويا يسوع بنسناو تابقل هيتقنيو نالو يسوس رسالة نخنقس بنسناو تابقل هيتقنيو ናሎ ኢየሱስ ሰላም ንኽነግስ ናን መለስ ናብኡ ቂታ በቕል አይጠቅምኒው ይልምን ናሎ ኢየሱስ ሰላም ንኽነግስ ኢየሱስ ክርስቶስ ጎይታ ሕጂ ድማ ንሸይ ካብ ቃል ኣምላኽ ክንብሎ በኣገርና ድማ እግዚአብሔር ኣምላኽና ክንምልኾ ኢና ሃሌሉያ ኣብ ቀዳማይ መልእኽቲ ጴጥሮስ ምዕራፍ 5 ካብ ጥቕሲ 10 ክልተ ከምዚ ይብለና ሃሌሉያ ብስልዋኖስ ንኣይ ከምዚ ዝመስለኒ እሙን ሓውና ገይረ
نامخركم إذا دو إلكم لزلكم نحق تأجع أملاخ مخانو نامسكركو قرب تحفلكم الله إذا ما سلوانوس نأي كمزز مثلني مون حونا جيري نامخركم إذا دو إلكم لزلكم نحق تأجع أملاخ مخانو نامسكركو قرب تحفلكم الله لنا هللويا إذا دو إلنا لزلنا سنتايو تأجع أملاخ هللويا حدا قاز مكاح انتلو سنتايو لنا بإግዚአብሔር ይመካህ ይብለና ሃሌሉያ ጸጋ አምላኽ ምሕረት አምላኽ ረዲእና አሎና በህይወት ሃሌሉያ ክነብሪና ድማ ሃሌሉያ እግዚአብሔር ከነኽብሮ ሃሌሉያ ምፍጣርና ንስዩ ሃሌሉያ ምህላውና ንስዩ ሃሌሉያ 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 እስከ ጸጉ ለሐሰብ እስከ ደጎፍ ለሐሰብና ሃሌሉያ كل زخنا لنا دولس كأو مخانو حسبنا جون እግዚአብሔር كنا من خوينا هللويا يسوع هللويا ጸጋኻ ጎይታዬ ጎይታዬ ወጎይታዬ ግፍካ ጎይታዬ ጎይታዬ ወጎይታዬ بعون نسبني تسمع الحيل سعركو كسعر ورتعني بعون نسبني تسمع الحيل سعركو كسعر ورتعني بعون سني تتعب هايلها سعركو كسئر سقاها قويتاي وقويتاي قويتاي وقويتاي وعوري سني تتعب هايلها سعركو كسئر ويرتعني بعوض بسني تتنعد هايلها سعركو كسئر ويرتعني بعوض بسني تتنعد هايلها سعركو كسئر بعوض سني تتنعد حيلها سعركو كسئر ويرتعني ጸጋኻ ጎይታዬ ጎይታዬ ወጎይታዬ ጎይታዬ ጎይታዬ ወጎይታዬ بعوض سني تتنعد حيلها سعركو كسئر ويرتعني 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 بعوض سني تتنعد
ዝተላዕለ ብሂወት ኣለኹ ካብቲ ናይ የሱሰይ ፍቕሪ ዝተላዕለ ብሂወት ኣለኹ ካብቲ ናይ የሱሰይ ፍቕሪ ዝተላዕለ ብሂወት ኣለኹ ካብቲ ናይ ኣምላኸይ ምሕረት ዝተላዕለ ብሂወት ኣለኹ ተሓሊፉ በዚ ኣምላኽ ተሰጊሩ እዚ ጎይታ ተዘሊሉ ቅፅርታት ብጎይታ ኩሉ ተኻኢሉ ተሓሊፉ በዚ ኣምላኽ ተዘጊሩ እዚ ጎይታ ተዘሊሉ ቅፅርታት ዝተላዕለ ደው ኢለ ኣለኹ ካብቲ ናይ ኣምላኸይ ምሕረት ዝተላዕለ ብሂወት ኣለኹ ተሓሊፉ በዚ ኣምላኽ ተሰጊሩ እዚ ጎይታ ተዘሊሉ ቅፅርታት ብጎይታ ኩሉ ተኻኢሉ እዚ ኩሉ ሰናይ ካባኻ ኮይኑ ተመስገን ክብል ይግባኣኒ እዚ ኩሉ ረድኤት ካባኻ ኮይኑ ኢየሱስ ተመስገን ክብል ይግባኣኒ ተሓሊፉ እዚ ኣምላኽ ተሰጊሩ እዚ ጎይታ ተዘሊሉ ቅፅርታት ጎይታ ኩሉ ተኻኢሉ ተሓሊፉ እዚ ኣምላኽ ተሰጊሩ እዚ ጎይታ ተዘሊሉ ቅፅርታት ጎይታ ኩሉ ተኻኢሉ እዚ ኩሉ ሰናይ ካባኻ ኮይኑ ተመስገን ክብል ይግባኣኒ
إذا كل ربيع كباخي خوينو تمسكن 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 يسوس تمسكن تبارك ويتا تبارك تبارك ويتا تبارك يسوس تمسكن تبارك يسوس تبارك تبارك ويتا تبارك تمسكن يسوس تمسكن تمسكن ويتا تمسكن حبيبيو بأغا يسوس سيديريو بأغا ويتا يوبا أخا يسوس سيدي يوبا أخا نتزمت ون يسوس بأخا يزيزيكو نتزمت ويتا بأخا يزيزيلو نتزمت يسوس بأخا يزيزيلو نتزمت ويتا بأخا يزيزيلو تأمامي يسوس تأمامي تأمامي يسوس تأمامي تأمامي أنس تأمامي تأمامي بزويتا تأمامي تأمامي بز يسوس تأمامي بزويتا تأمامي يسوس أمينك أمينك يسوس أمينك أخا أمين يسوس كل سجيري أخا أمين قويتاي كل حالتي أخا أمين يسوس عزوتك ولأمن يسوس مع خاطري يسوس مع خاطري خاطري يسوس خاطري كبيزمنو يبلي بزيكاخا زوكلو يبلي بزيكاخا كبيزمنو يبلي بزيكاخا زوكلو يبلي بزيكاخا توكيلك كابن ويني توكيلك تتسكيك ويني تتقيك توكيلك يسوسي أنسنعها تتقيك يسوسي أنسنعها أيحفر كنن يسوس تأمينك أيحفر كنن قويتا تأمينك عيشلك ينن يسوس أغامي عيشلك يسوس أغامي سكينن يسوس ناغا أميني سكينن قويتا ناغا أميني برتي أمبر يسوس برتي ناغا أميني برتي أمبر يسوس برتي ناغا أميني برتي أمبر قويتا برتي ناغا عزي برتي أمبر يسوس برتي ناغا عزي أمينك يا يسوس أزلتي أمينك يا يسوس أزلتي كبايا يكونن يسوس كبايا يكونن يسوس كبايا يكونن كل غباها يسوس كل غباها كل غباها يسوس جنس غباها كل غباها يسوس كل غباها كل غباها
يسوس من جون السخا كل خباخا يسوس كل خباخا كل خباخا يسوس كل خباخا أمامي نندي بزبتي أمامي نندي عبزي بتي أمامي نندي نأخا عبزي بتي أمامي نندي نأخا عبزي بتي كبر كبر يسوس كبر يسوس نجس يسوس نجس هاليلويا يسوس كبرني كبرني بيتك كبرني يسلي يسوس يسلي يسلي بيتاني يسلي كبرني بيتك كبرني كبرني يسوس كبرني يسلي بيتاني يسلي يسلي يسوس يسلي يسوس كبرني يسلي كويتاني يسلي يسلي يسوس يسلي እግዚአብሔር ይመስገን ክብርን አምላክ ይሁን ኢየሱስ ጌታ እዩ ሓደ ነገር ዛ ማስክስ አብ አፈይ ምግባር ለሚዲያስ ሐሰሲለ እንተ ኤረዘይለ ጻዘ ይለምድ ዘይለመን ነገር የለን እግዚአብሔር ይመስገን እግዚአብሔር ሰናይ እግዚአብሔር ዘላለማውን ጻድቅን ዝኾነ አምላኽ እዩ እግዚአብሔር እቲ ዝገብሮ ዘበለ ሁሉ ኣብ ህይወትና ክገብሮ እዩ ክብርና አምላኽ ይሁን እግዚአብሔር እቲ ዝሐሰቡ እቲ ዝመደቡ ኣብ ህይወትና አይተርፍን እዩ ክብርና አምላኽ ይሁን ኢየሱስ ክርስቶስ ትማለን ሎምን ንዘለዓለም ሕያው እዩ ሕያውነቱ ካብ ዘለዓለም ንዘለዓለም እዩ ክብርና አምላኽ ይሁን እግዚአብሔር አምላኽ ንዓና ዝገበረልና ነገር ሰናይ እቲ ዓብ ሰናይ ነገር እንታይ እዩ ንወዱ ንክርስቶስ ኢየሱስ ኣብ መስቀል በጃና ኣሕሊፉ ሂብዎ ዘደንቕ ነገር እኮ እዩ ዘገርም ነገር እኮ እዩ ነቲ ሓደ ወዱ በጃና ምእንቲ ክሓልፍ يحلف حديقو كابز زبلت فقر له كابز زبلت فقر يلن اتزلا انا زخبرن ناملاخ فقري ام مسقدو تغليصو اتفقري وسن يبلون
اتفقري مودعتا يبلون نتوم زفتهم كسام مودعتا يفتيوهم سلازي إسرائيلاويان كزارب كله እግዚአብሔር አምላክ እንታይሉ አቱም ደቅ እስራኤል ጡፉአት አይኮንኩምን አነ እግዚአብሔር አይልወጥን እግዚአብሔር አይልወጥን አይለዋወጥን እግዚአብሔር ዘለዓለማዊ ፍቅሩ ገሩ ፈቲናዩ አብ ኤርሚያስ 31 እንታይብል ንእስራኤል أبزو كله مكران صبابان كلو بزل عالم فقري فتيكي إيه بمنتهى بزل عالم فقري فقر أملاخ موليو فقر أملاخ مودعتا يبلون فقر أملاخ أرسم عتنا عيدرخن كن حقوس كلنا እግዚአብሔር ይፈትወና كن حزن كلنا እግዚአብሔር ይጸልአና زمسلنا سبات تهالينا تغاغيناينا እግዚአብሔር አብስምዒትና አይደረኸኒው እግዚአብሔር ከም ተስፋ ቃሉ ይፍቅረናዩ ክብረና አምላኽ ይሁን ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ ንምንታይ መስለኩም ከም ዝብለኩም በኃጢአትናን በበደልናን ሙታት ከለና ምስ ክርስቶስ ሕይወት ይቡና ሕያው ዝኾነ አምላኽ ፍቅሩ ከነስተባህሎ ፍቅሩ ክንሪኦ እግዚአብሔር ልቦናና ይኽፈተልና ኢየሱስ ክርስቶስ ጎይታዩ ታ ዘካፈለኩም ቃል እዚ አይኮነትን ግን አብልበይ ፈሲሱ እቲ ዝፈሰሰ ድማ አፍሲሰዩ እግዚአብሔር ይመስገን ክንጽሊና እግዚአብሔር አምላክ ነመስግነካለና ስለዘፍቀርካና ስለትፈትወና ስለጸጋኻ ስለዘብዛሕካልና እትናትካ ፍጹም ዝኾነ ፍቅሪ ካብ ዘለዓለም ንዘለዓለም ሕያው ስለዝኾነ ብጸጋኻን ብፍቅርኻን ስለነብር ተመስገን ንዝምሸት እዚ ንዓኻ ሕሊፍና ንህበካለና ቃልካን መንፈስካን አማእኸልና ብምልአት ይመላለስ ካብ ቃልካን ክንመሃር ልቦናና ክፈተልና አእምሮና ክፈተልና መንፈስካ ሕያው እሞ ንዘለዓለም ሕያው ስለዝገብረና ተመስገን በክቡር ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ሎማ አንቲ ካብ መጽሐፈ ሳሙኤል ቀዳማይ ኢና ንካፈል ዳር ተመሊስና አም መዝሙረ ዳዊት معرف 52 ناي داويت مزمور كرعينا زاخفلي مزمور داويت معرف 52 داويت نጉስ داويت ززمرا مزمور تتحازتين እግዚአብሔር ሎም ምሸት ካብዚ ክምህረና ይኽእልዩ እግዚአብሔር ይመስገን እግዚአብሔር እቲ ጽቡቕ መምህሪ معرف إسران كلتن مزمور داويد كاب قصرة شعات انتاي تبل شعو دوعيق اتي ايدو ماوي مستون شما من تساؤل دويلو زنبرة نودي السي ناب أحميليك ودي حتيب أبلو مسيو رايو ريو نيرو نسود ما نأجزي حتى تلو مقوون هابو سيفو قوليات እቲ ፍልስጤማዊ ከአሃቦ ይሉ ንሳኦል ነገሩ ሽዑ እቲ ንጉስ ንካህን አሜሌክ ወዲ ሐጢቡን ንኹሎም እቶም አብሎብ ዝነብሩ ካህናት አዝማዱን ሊኢኹ ጸወዑም ኩላቶም ከአ ናብ ንጉስ መጹ ሳኦል ድማ አታ ወዲ ሐጢቡ እስኪ ስምዓኒ በሎ ንሱኻ እኒእኹ ጎይታ ይሉ መለሰ ሳኦል ድማ ንሱ ከምዝናይ لومي كوينو وزلو قبل علي كتنسأني نعو إنجيران سيفين بمهابكا أبكن دؤون نأملق بمحتاتكا سلمنتاي نسخان ود السين زي تمام حالكم لي بلو تمام حالكم لي بلو عملكا نقص كاب كلهم شما منتقا كم داويت زي تأمنة سبعي قال كاون زخونة
حلقة حلوتها عبيت منجستخاون زخبرة من علو برجت نأملاخ حتيتلو علوه إذا خاء لو من أي مجمرتا أيكونن أنا جيلي أخا زي كله نجار زي نشتو خينو عبي زفلتو نجار يبلين مو نجوس نعين نبزل لابيت عبوين نجار أيتتعننا يلو من لسلو نجوس جنا أهملك نسخة بزل لابيت عبوخان برجت كتموتي أخم بالو إتش نجوس كأ نتوم كبيوم موم زقومو زبعنياتات داويت كم زهادمه فليتهم كلو سلازي نجاروني لبومون مسؤول سلازخونات كيدكم نخانات إجزابير قتلوهم بلوم توم شو ما من تي نجوس جنا نقتال كهانات إجزابير إدم كالعلو عيفتهم شعو اتي نجوس ندوعج نزوم كهانات نسخا قتلوهم بلو دوعج اتي إدوماوي دما كيدو نتوم كهانات قتلوهم يبل أبز خفلزي مصحفك قداماي ساموئيلن قال أي ساموئيلن نقص داويت نرخبو بوتايو كم عرف 16 تجميرو داويت قداماي ساموئيل نرخبوينا أبز خفلزي كم نريو حدا نجار انتايو نقص نا إسرائيل زنبرة نقص ساول نيرو التاريخ كلهم تفلت ويهم نابيت منجست داويت كماي كم زمتسه دحر እግዚአብሔር ንህዝብ እስራኤል ከመይ ገይሩ ከም ዘዕረፎ ንሳኦል እውን ከመይ ገይሩ ከም ዘዕረፎ ካብ ጎልያድ ሰይፊ ከመይ ገይሩ ከም ዘድሓኖም መጽሐፍ ቅዱስ አጸቢቁ ይዛረብ ግን ሓደ ነገር ይኾይኑ እታ መበገሲት ዝኾነት ነገር እንታያ እተናሓት ንዳዊት እንዳሞገሳ خزمራ خلوا ساول مسمعه ابلبو خال ነገር ተፈጢሩ ካብዛ ዓለት እዚኣ ጀሚራ ጸልማት ምምጻ ጀሚራ ኮይኑ ግን ኩነታት ምስከደ ንጉስ ዳዊትም ምስወፀ ዝኾነ ታሪኽ ካብ ሳኦል ምስሃደመ ሳኦል ክቀትሎ ከጥፍኦ መስደልየ ሃዲሙ ኸይዱ مسؤو تطويلو كملا نسلو عيدلين نمنتاي داويت نأملاخ زفلت سبيو نأملاخ زفلت سب سلازنا برا نساءون كمل سلو عيدلين ساول بزلا مدري نداويت يدريونيرو انت اخو قبرو كشلمو يكونن كقتلو زدلينيو داويت ግን ካብኡ ይሕባእ ነይሩ ካብኡ ይሃድም ነይሩ من داويت يهدم نيرو اتزهدملو ميستر نمنتايو نفسو خدحن يزهدم نيرو داويت አካይዱ መገዲ አምላክ ይዙ ይኸይድ ነበረ እዚያ አብ መጽሐፍ ቅዱስ በፈላይ አብዘዳግም በሕግ ተቀሚጡ ኑሮግቦ ነገር ሓደንታዩ እግዚአብሔር አቦቶኦም ንዘቀመጦም ካህናት አቦቶኦም ንዘቀመጦም ነገስታት ማንም ሰብ ኢዱ አልኢሉ ክትንክፎም ፍቃድ አይህበንዩ ስለዚህ ዳዊት ቃል አምላክ ዝፈልጥ ሰብ ነሩ ማለት እቲ ቃል አምላክ ይማሐደረሉ ነሩ በዚህ ምክንያት እዚ ዳዊት ምህዳም ይጀምሩ ምህዳም ሃዳናይን ታዳናይ በዚህ خلوዩ በዓል ዳዊት ጣሜው አርስደት ካሙቅ መነባብሮ ወጪው አርስደት አበረኻ አብገልታዕታ ስለዝነበረ ክጠሚ ግድን كتأم جدًا سلازنبرة داويد حدا نجار يحاسبه نابي كخيد نابي تزخيد يحشني أو وزع مسحاسبة
نأملاخ زفلت ناب أبي ملك خيد ناب نوم مدر خيد ناب أخيدو نأملاخ أجل قلتي نابزو خونو كهانات كيدو نابتلك كهانات كيدو كهندما قبؤو نتستقمة معقاز كابيت ساول يمسا كابيت داويت يمسا نتستقمة تقبلو مستنقاديو انجرا حاتيتوو أنينا إلوه أنينا تشجرنا إلوه سلازي نعنقل اللو مقبتها اللي كاس هابنايو تمولو خفري عم ببو داويت ناب أي ملك كيدو أي ملك اتزاحته تقول لي هبوه اندقنا عبت بيت مقدس كوي أبتي سرعات زفت سمليو إندجنا نجزي أبهر حاتي تولو أبلي تيدان كانت بأفود جيروم نأملاخ يحبتهم أملاخ دما يملس اللومي إذا خبروا خلو أتسنى نجر أندا تجبر خلو بدحريت كن ودي إيدوم نيرو إيدوم أبوهم منيو إساكي يعقوبن إيساون كلتزاريو إيدوماوي أبصر زبال غوبو زنبرو ناي إيدوماوي سبيو ناي إيساو زرئيو جن أبتنا إساول بيت منغستي ألو ينبريو نا إسرائيل أملاق تقبلو أب بيت مقدس آتيو أتذكرم نجر هذا نجا يخوي السو لكا يصلي أين برن يتصنعت أنينيو نزع قال وسيدو أتاس سماع نساول يبوه نار ساول أبتحلو أنتاي داويت أبي ملك ماتيو እግዚአብሔር ሐቲቱሉ እንጀራ ይብዎ ናይ ጎልያድ ሰይፍ ወሲቁሉ ፉል ኢንፎርሜሽን ይብዎ እዚ ምስ ሰማዐ ሳኦል ምን ፅርፃር ጀሚሩ ነቶም ካህናት እንታይ በሉ ለይ ፀውዑ ለይ ተሓቲቶም ታዘንበብናያ ክፍልሳ ምስ ሓተቶም أهملك زبالو انتايلو نقص جنا أهملك نسخة بزلا بيت أبوها برجت كتموت يخون بلو نفس تعاته تحطه أهملك أبكت 10 قاعد كملش كله أهملك كأ ننقص كاب كلهم شما منتخا كم داود زت أمنه سبعة قوال كاون زغونه حلقة حلواتك عبيت منجستك حلوتك زغونة زغبرة منالو برقص نأملاق حادثة للغو إذا قالوا مناي مجمرتاي أيكونن إذن تايو سرحيو قبرئيو كاب أملاق زقبل كويو مقابع كويو تسعويو أبكر منقوس وتعدرات تغبيبو استزاربو ملسسي عميت كاللي مس نقوس داويد تحبابير كاللي مس بلو أنا زي ناي مجمرياي أيكونن
نايتم حلو تخا حلقة زغونة سبعي قوالكا زغونة أبغزاها أمون زغونة أنا نقول داويد نمجمراي جزيدة نداويد نمجمراي جزيدة نأملاخ زحتلو كم تنايك أدمي غيره حدش نجراي كونن لو ما أنت حدش ترغبو نقولش كن وش تطبق سلا زي نبرة كالي نجر سلا زي نبرة انتهي بالوم قتلوهم نمن توم كانات توم نأملاق زفلتو زبلوه هم ببلكم أب كسري عسر شعات اتنقص كا نتوم كبيومهم زقومو زبعنياتات داويد كم زهادة ما فريد كلو سلزي نقوروني لبمون مسؤول سلزغونات كيدكم نغانات اجزابير قتلوهم بلوم اتوم شمامنتي نقص جنا نمقتال كانات اجزابير ايدوم كالعلو عفتوهم اتوم من شمامنتي اتوم شمامنتي نإسرائيل أملاخ زفلتهم نتوم كانات قتلو يدوم عيلا علون إذا مالت انتاي مالت شو كانات مسلب ستكهنوهم يوم كهن مسلب ستكهنو متيو دمو قبل أن يختفصصو قال أملاخ يفقدن مسمولو معارقو مسمولو خدانو يمتشوم كانت زغدنو خدان أملاخ زأززلهم كدان حاريو ما يكونوا مسغدنو مصحف قدوس كزارب كله مسمولو كهنت كدانو ميوزبل بزي مغنيات هاي تتقسم هاي تتقسم بزي مغنيات اتومنا أملاخ زفلتو السبات تأزاز أي نقبلن نايمن ناي نقوس تأزاز أي نقبلنينا نمنتاي كانت سماياتهم نأجزي أبير زغل قليوم إدنا أي نودقن نمنتاي ناتاتهم سراح نا أملاخ دمت مسيوم مزرابيو نستتقمان مردائيو زيايوم جيروم انتاي جيروم دويا جن زي أي جبرن زي جبرن لو مخنيات نإسرائيل أملاخ سلزي فولتويو هاي فولتوني جن أبيت أملاخ يملالسنيو أبيت أملاخ يوتصي أتونيرو أبيت أملاخ كوفي بلي غيدي متصنيرو نأملاخ جن هاي فولتون نتي الدرش أملاخ يفلتو نأملاخ جنا يفلتو مصحف قدوس زارب كله ناي نصح سبدم بغنتو أي تفسس يزبل ناي نصح دم سب بغنتو زفسس دمو من تخفسسيو بكنتو خفسسيو ناي زوم كهنات دم بغنتو زفسسو مني إدوماوي دويا تاريخ ناتاتهم كتريو خلهم الساتهم إيدوماويان بسيف استفلتوا بمقرات استفلتوا بمقرات استفلتوا دك مانيم دك إسحاقيم أبصر غوبو زنبريم እግዚአብሔር ዝኹሉ ኸውን ከሎ ይርኢ ነይሩ እግዚአብሔር
إذا كله خون كله يعذبني 85 كهنات بحساب صنيتو 85 كهنات ودو نعم ملك إفود نابو حزو نعم من هاديم ناب داويد هاديمو አይገርምን እግዚአብሔር ተቅሊሉ ካብታ ከተማ ወጽ መጽሐፍ ቅዱስ ዝዛረበና ታሪክ እዚዩ አቤት አምላክ ይመጽ ዶያቅ ግን ንቶም 85 ካህናት ናይ መጥፊእ ምኽንያት ኮይኑ ንቶም ካህናት ፋሕ ጭንግራ ናይ ምባል ምኽንያት ኮይኑ ምስመን መሳኦል ተጸጊዑ ሰይፍ ዝሓዘ ንጉስ ሰይፍ ዝዓጠቐ ንጉስ ንዑ ተጸጊዑ ኣብ ኢዶም ሰይፍ ዘይብሎም ንኣምላኽ ዘገልግሉ ንኣምላኽ ዝደልዩ ንዓታቶም ኣጽኒትዎ ዳዊት ንዚ ሰሚዑ ንዚ ምስ ሰማዐዩ መዝሙር 52 ዝዘመረ መዝሙር 52 ክሪኣ ከለና ዳዊት ዘመራ መዝሙር ክሪኣይና ካብ ቁጥሪ 1 ከንብባይ ንሊቀ መዘምራን ናይ ዳዊት መስኪር ዶዔግ እቲ ኤዶማዊ ናብ ሳኦል ኣትዩ ዳዊት ኣብ ቤት አሕሜሌክ አሎ ኢሉ ምስ ነገሩ እተዘመረ መዝሙር አንተ ኃያል ስለመንታይ ብእከይ እትምካሐሉ ጸጋ አምላኽ ንሐዋሩ ይነብር ጸጋ አምላኽ ንሐዋሩ ይነብር አታ መታለሊ መልሐስካ ከንበሊሕ መላጽ ጥፍአት መህዛላ ካብ ሰናይስ እከይ ካብ ዘረባ ጽድቅውን ሓሶት ትፈቱለኻ አታ ሐሳዊ መልሐስ ቃላትካ ጥፍአት ዘበለ ትፈቱዋለኻ ስለዚህ ኢሎ አምላኽ ንሐዋሩ ከጥፍአካ እዩ ከጥፍአኪዩ ክሕዘኪ ካብ ድንኳን ክውን ክምንጥለኪ ካብ ምድሪ ሕያዋን ክምሕወኪ እዩ ጻድቃን ከዓ ነዝሪኦም ይፈርሑሞ እንሆ እቲ ብብዚ ሓፍቱ ተወኪሉስ ብኽፍኣቱ ዝበርትዐ እምበር ንኣምላኽስ ሓይሉ ዘይገበሮ ሰብኣይ እዚዩ እናበሉ ክስሕቑ እዮም ኣነ ግና ኣብ ቤት ኣምላኽ ከም ልምዕቲ ኣውልዐ ኣብ ጸጋ አምላኽ እውን ንዘለዓለም ውከል እዚ ስለ ዝገበርካ ንዓዋሩ ከመስግነካ ስምካ ሰናዩ እሞ ኣብ ቅድሚ ቅዱሳንካ ክጽበዩ እግዚአብሔር ይመስገን እወ እቲ ኃይሉ አምላኽ ዝገበረ ሰብ በአምላኽ ዝተወከለ ሰብ ዘለዓለም ጽድቅ አምላኽ ይወርሶዩ አንተ ኃያል ኢልዎ ብመኒኻ ተወኪልካ ትውክልትኻስ መን እዩ ብሃፍትኻ ዲኻ ተወኪልካ ወይስ ብመኒኻ ተወኪልካ እታ ንጥፍኣት ትኸውን መልሓስካ ንብዙሓት ኣጥፊኣ ንብዙሓት ኣቕቲላ ንብዙሓት ኣሕሪዳ ግን ኢሎ እግዚአብሔር ንዘለዓለም
እትሙንቆስያ ክሙንቁሳይ ውጽኢቱ ናዓመፀኛ ሰብ ጥፋት እዩ እነግረኩም ናይ ጊዜ ጉዳይ እምበር ዓመፀኛ ሰብ ጊዜ ሂብዎ ንጻድቃን ተደፍአ ጊዜ ሂብዎ ንሰባት ተጋፍአ መዓልቱ ግን አላ ካብ ፍርዲ አምላኽ ዘመለጥ የለን ካብ ኢድ አምላኽ ዘመለጥ የለን እዚዩ ዳዊት ዝዛረብ ዘሎ አነይሎ ጸጋ አምላኽ ንሐዋሩ ንዘልዓለም ንዓለም ንዘልዓለም እዩ መወዳእታ የብሉን አንተ ኃያል ስለምንታይ በእከይ ትመካሕ ጸጋ አምላኽ ንሐዋሩ ይነብር አንተ መታለሊ መልሐስካ ኸንበልሕ መላጸ ጥፍአት ትምህዘላ ካብ ሰናይስ እከይ ካብ ዘረባ ጽድቅውን ሓሶት ትፈቱለኻ አንተ ሓሳዊ እዙ ብሎ ዘሎ ሓሶት ፈቲኻ እታ መልሐስካስ ክተጥፍአካ እዩ እታ መልሐስካስ ፍርዲ ክተምጽአልካ እዩ ፍርዲ ኣለዋ መጽሐፍ ቅዱስ ክዛረብ ከሎ ሰብ ናይ ከናፍሩ ፍረ እዩ ዝበልዕ መልሐስ ተምጾ ጣጣ ኣለዋ እቲ ጣጣ ቀሊል ኣይኮነን እቲ ጣጣ ቀሊል ኣይኮነን በሐሶት ኬድካ ንምጥቃን ሰብ ክጥቀመላ ይኽእል እዩ እቲ ጻድቕ ድማ መልሐሱን ሰና ክጥቀመላ ይኽእል እዩ መልሐስ ግን ፍርዲ አምላኽ ትሕብ እያ ኣብ መጽሓፍ ቅዱስ ውሽጢ ክንሪኢ ከለና እስራኤላውያን ንአምላኽ ኣብ ምድረ በዳ ከለዉ ረኺቦም ኣይተባእስዎን መልሐሶም ግን ይዛረቡ ነይሮም ብዛዕባ እንታይ ብዛዕባ አምላኽ ኣብ ምድረ በዳ እንታይ ከገብረና ከጥፋአና አውጪና ኣብዚ ዶ ከምዚ ጌርና እንታይ ዶ ጌርና እዚ ዶ ጌሩና እዚ ዶ ብመልሐሶ መጉረምራም መልሐስ እስራኤላውያን መልሐሶም ኣብ ምድረ በዳ ተሪፉ መልሐስ ቀሊል ኣይኮነት መጽሐፍ ቅዱስ ክዛረብ ከሎ ሰብ ብልቡ አሚኑ በአፉ መስኪሩ ይድሕን አቢሜሌክ መልሐሱ እዩ ጣጣ አምጽኡ ገለ ዘይፈልጡ ንአምላኽ ከገልግሉ ድፍእ ቅንእ ኢሎም መላእ ህይወቶም ሂቦም ከገልግሉ ንዝሃቡ ሰባት ወፂኡ እናልካ አርዝለው መልሐሱ አቅቲልዎም ስለዚህ መጽሐፍ ቅዱስ ዝዛረበና ነገር መልሐስና ተቀድሱ እዩ መልሐስና ቅዱስ እዩ ወይስ እቲ ዝሩቡን ዘይዝሩቡን ኢና ንዛረብ ዘለና መልሐስናስ እታ ትዛረባ ንፈልጦ ዲና መጽሐፍ ቅዱስ መልሐስ ከም ትነድድ ሓዊያ ንዱር ከም ተጥፍእ ከምኡያ መልሐስ ዶያቅ ከይዱ መልሐስ እዩ ዝኹሉ ገይርዎ እግዚአብሔር ግን ንዘለዓለም አይሰዓርን እግዚአብሔር ንዘለዓለም አይሰዓርን
سعر أملاخ يكونن كهنات تموتوا كهنات يتكو كهنات تسأنتوا كهنات يتكو نمنتاي እግዚአብሔር ዘልዓለማዊ አምላኽ እዩ እግዚአብሔር ሕያው አምላኽ እዩ እግዚአብሔር ሙሉ አምላኽ እዩ ንምንታይ እግዚአብሔር እቲ ዘልዓለማዊ አጀንድኡ ማንም ሰብ ደው ከብሎ አይክእልን ዳዊት ኣብ ህይወቱ ናይ እግዚአብሔር አጀንዳ ነይሩ እግዚአብሔር ክፍጽሞ ዝበሎ ንህዝብ እስራኤል ክመርሕ ከመሓድር ዝተጸዋዕ እዩ ካብኡ ብዝዘለለ ድማ ነቲ መንፈሳዊ ክብሪ ንኽምልስ ዝተጸዋዕ ሰብ እዩ ኣምልኮተ እግዚአብሔር ዝተጸዋዕ ሰብ እዩ ኣብ ልዕሊ ዳዊት ናይ እግዚአብሔር አጀንዳ ስለዝነበረ ጸላኢ ክረኽቦ ኣይከኣለን እዚ እቲ ምስጢር ጸላኢ ክረኽቦ ኣይከኣለን ጸላኢ ኸጥፍኦ ኣይከኣለን ነገር ተተደለየሉ ተተኸታተልዎ ክረኽብሉ ኣይከኣሉ ንምንታይ እግዚአብሔር ኣሎ ከዊልዎ እዩ ሸፊንዎ እዩ ኢየሱስ ክርስቶስ ጐይታ እዩ እግዚአብሔር ይሽፍን እዩ እግዚአብሔር ይኽውል እዩ ካብ ጸላእትኻ ካብቶም ዝሃድኑኻ ይኽውል እዩ እቲ ናይ ዘይመጥፋእ ምስጢር እግዚአብሔር አጀንድኡ ገና ስለዝወደአ እዩ እግዚአብሔር አጀንድኡ ክፍጽም እዩ ማንም ሰብ ደው ከብሎ አይክእልን እግዚአብሔር ኣብ ህይወትካ ዝመደቦ እግዚአብሔር ኣብ ህይወትክ ዝመደቦ እግዚአብሔር ክፍጽሞ እዩ በዓል ዶያቅ ተመጹ እግዚአብሔር ክፍጽሞ እዩ እግዚአብሔር ክገብሮ እዩ ብጣዕሚ ዘገርመኩም ነገር መጽሐፍ ቅዱስ ኣብ ትንቢተ ኢሳይያስ እንታይ ኢሉ ይዛረብ ምዕራፍ 6 አካዝ ዝበሃል ንጉስ ነይሩ እዚ ንጉስ ይዋጋ ሶርያን ኤፍሬምን ምስተሓባበሩ ሶርያን ኤፍሬምን ተሓባቢሮም እንታይ ክገብሩ ክዋጉ ንመን ክወግእዎ معرف شو عتها كونها رتين نجوس سوريا بكاه ودرماليا نجوس إسرائيل بزمن عاز وديواتهم ودو أوزيا نجوس يهودا يروشاليم قوغو تلعلو جناخه أيتها علومن نبيت داويد كا سوريا أب إفريم سفيروم إلوم أوريلو كمتي أعوام دور بنفاس زناوز لبون لب هزبون تناوز انتاي لومو أوريلو سوريان إفريم انتحبابيروم قوغوها ماتيوم زبل وري مسمعة لبون زبل لبون انتابله تناوز زي أتومني بحالو زوريو وري حزوملو ماتيوم مجمّر ياقن إذنون لبون أكيبو سقيلو إزواغا نير ورا مسمع مس جمّر ياقن لبو من نواس جميرو شعو اغزيابيرني إساياس بلو نسخا مس شعار ياشب ودخا وصا أمو أبتو وسن مسنو لعلايك علاي بتصرقيا قرات حسبي نعهاز تقبابلو مو نقرو تتنقق هدا أي تفرحون بزن كلتا تخغتي ترف عياد بتناي رتينن ناي سوريا ناي ودرماليا بهور قطعة خاء لبخا هيتفا سوريا إفريم
ودرماليا ناب يهودا نديب أمو نشبرا أفريسنا نؤتو نودت أبي إلكاء أبا ننقصنا بلو أكي ما خيرو ملكالو እግዚአብሔር አምላክ ከምዚብል رئيس سوريا دماسكو رئيس دماسكو خارجيني مو زي አይከውንን ድማዩ بسسان حموشتن عامت أدمي إفريم زبي خيكون كتشفلق رئيسي إفريم كأس سماريا رئيسي سماريا دما ودرماليايو انتزع منكم بحكي أيتصنعون إخو لذي እግዚአብሔር አምላክ መልእክቲ ሰዲዱሉ ንዝስ ተናወጽ ንጉስ ማለት ነው ሃዲኡ ስርሑ ሰርሕ ዝነበረ መኺሮሙሉ እንታይ መኺሮሙሉ ክፍአት ነጣብኤል ከናንገሶይና ነጣብኤል ከነቀምጦይና كفاءات مغيرو ملكالو اتخفاءات ግን እንታይ ይብልን አይጸንዕኒው كفاءات ሱሪያ ይብሉን كفاءات አብ ቅድመ አምላክ ቦታ ይብሉን كفاءات አብ ቅድመ አምላክ ውዱቂው ተሰባቢሩ ይወድቅ ሽርፍርፍ ይሉ ይወድቅ እግዚአብሔር ይመስገን እንታይ ይልዎ አይትናወጽ ይልዎ አይትሸበር صنع أمان تراي إذا قولون تاي كبليو كفرارسيو بتنتن كبليو سوريا بلون مسرات يبلون نمن تاي እግዚአብሔር مسبيت داويت نيرو مزمور 81 شعاتن كيدكم رايو كيدانو مسدقو አጽንዑሉ ነሩ ስለዚህ እግዚአብሔር ናይ ቃል ኪዳን አምላኽ እዩ እግዚአብሔር ንውልድ ወለዶ ኪዳን ዝህብ አምላኽ እዩ እግዚአብሔር ኪዳኑ ይሐልፍ እዩ ኪዳኑ ይመሐላለፍ እዩ እግዚአብሔር ይመስገን ክብርና አምላኽ ይሁን ኢየሱስ ክርስቶስ ተማልሎምን ንዘልዓለም ሕያው እዩ ኢየሱስ ክርስቶስ ተማልሎምን ንዘልዓለም ሕያው እዩ መጽሐፍ ቅዱስ ከዛረብ ከሎ እግዚአብሔር ናይ ህይወትን ናይ ሞትን መገዲ አቀሚጡ እዩ እታ ናይ ህይወት መገዲ መሪጽካ እታ ናይ ሞት መገዲ መሪጽካ መኻድ ግን ናይ ሰብ እዩ ሰብ ክመርጽ ኣለዎ ኤዶማዊ ዶያ እንታይ መሪጹ እታ ጥፋት መገዲ መሪጹ በታ ናይ ጥፋት መገዲ ኸይዱ ጠፊዩ ዳዊት ተቀንዕት መገድ መሪጹ እታቀንዕት መገድ ድማ በህይወት አምቢራቶ ንዑን ዘርኡን ዝኸውን በረኸት ሓዲጉ ኸይዱ እግዚአብሔር ይመስገን ክብርና አምላኽ ይሁን ስለዚህ ምርጫ አለና እቲ ምርጫና አንታዩ ልሳናትና ጽቡቅ ክንዛረበሉ ልሳናትና ሰናይ ክንገብረሉ ወይ ድማ ክፉ ክንገብረሉ ምርጫ አለና መሪጽናና ንገብሮ በአምላክ ተመሪጽና ጥራይ ኮና ምርጫውን አለና ሰናህ እንገብር ምርጫ አለና ህማክ እንገብር ምርጫ አለና ናይ ምርጫ ጉዳዩ ህይወት መሪጽና ኢና ንገብሮ እታ ቅንዕት መገዲ ትኹን እታ ክፍእት መገዲ መሪጽና ኢና ንገብራ አገዲዱ ወይ ጠምዚዙ زأتوانا سب يلن እግዚአብሔርም ንጥቁልዑና ክንገብር አይጥምዝናን ኢና መሪጽና ክንገብሮ ድሌትዩ ስለዚህ ምስና አምላኽ ዝኾነ ነገር ጥራይ ደውልና ክንሓብር ለማ አንቲ ይዕድመኩም ኣለኹ ምርጫና እንታይ አየናዩ ምስና አምላኽ ነገር ዲና زلنا ويس مستنا يموتنا يطفئات المثال زغونه دويا لو ممرجا نغبرالنا ከተመረጫና ከነስተኻኸላለና መምራት
ናትናዩ ናተይ ምርጫ ምስ አምላኽ ነገር እዩ ናተይ ምርጫ ምስና አምላኽ ጉዳይ ክንመርጽ ዘለና ነገር አየና ኢና ንመርጽ ህይወትና ንመርጽ ወይስ ጥፋት መጽሐፍ ቅዱስ ክነግረና ከሎ ናይ ንጉስ ካህናት በአዲስ ኪዳን ናይ ንጉስ ካህናት ቅዱስ ህዝቢ ንርስቱ ዝተፈለና ወገን ተባይልና ተጸውዕና ኢና ኣብ ቅድሚ አምላኽ ደው ኢልና ኣብ ቤቱ ደው ኢልና ሰናይ ንኽንገብር ኢና ተጸውዕና ሰናይ ነገር ንኽንገብር ናይ ካህን ስራሕ ኣሎ አቢሜሌክ ናይ ካህን ስራሕ ይሰሪሑ ናይ ክህነት አገልግሎት ይፈጽሙ ቅዱስ ህዝቢ ንርስቱ ዝተፈለየ ወገን ኮይኑ ንህዝቢ አምላኽ የገልግል ነይሩ እንታይ በደል ነይሩዎ እንታይ ዓመፅ ነይሩዎ እንታይ ገይሩ ጉቡ ይፈጽሙ ጉቡኦም ምፍጻም ዘይከኣሉ ሰባት ኩልሻ አንጻር ዝኸዱ ንምንታዮም መልሓሶም ክነብሩ እዮም ዝፍትኑ መልሓሶም ዶያቅ መልሓሱ ቅድሚ ሕጂ ሙስተፈለጠ እዩ ዛ መጽሐፍ መርምርዋ 52 ቀሲልኩም ራይዋ ተሞክሮ ነይርዎ መልሓሱ እዩ ዝነብር እንዳጋጨወ ንንጉስ ሕሹኽ እንዳበለ አነ ሓሌልካዬ ንንጉስ እኮ እዩ እቲ ንጉስ ንዓይ ዝሓሌለ የለን ኢልዎ ወደይ ከማን ምስ ዳዊት ኪዳን ገይሩ ካህናት ምስኡ ኮይኖም ሹማምንቲ ምስኡ ኮይኖም ንዓይ ዝሓሌለ እኮ ሓደ የለን አነ ኣለኹ ጆኻ ኣለኹ አነ ኹዶሜ ሹመትን ማዕረግን ዶ ወዲ እሰይ ክህበኩም እዩ ሳኦል ከምዚ ኢሉ ሓቲቱ አነ ኣለኹ ኢሉ ተስዩ ኣብ ቤተ አምላኽ ወረ መቀባበልቲ የድልዩና ዝገርመኩም ነገር ወረ ዘቀባብል ሰብ ንዓና ይጠቕመናን ነቲ ሰናይ ዝገብር መልሓሱ ንስተሰበሩ ዝጽገን መልሓሱ ንቶም ዝወደቁ ዘተስእ ካብ አምላኽ ዝተማሃረ መልሓስ ዘለዎ ሰብ ዘድልየና መጽሐፍ ቅዱስ ክዛረብ ከሎ ወረኛ ኣብ ዘይብሉ ቦታስ ባእሲ ይጠፍእ ወይ ይውዳእ እንታይ ኣብ ዘይብሉ ወረኛ ካብቲ ናብቲ ዘዋቀ ማኒኩሌተርስ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ስለዚህ መልሓስና ቅዱስ ካህናት ንርስቱ ዝተፈለየ ወገን ብመንፈስ ቅዱስ ተዓተመ አማነ ተኮይኑ መልሓሱ ዝተቀደሰ ኸውን ኣለዎ መንፈስ ቅዱስ ልበይ ተዓቲሙ እዩ መንፈስ ቅዱስ ውሊድ አምላኽ ኮይነ ዝብል ሰብ መልሓሱ ንሰባት ከጸናነ ንሰባት ክድግፍ ንሰባት ክፍውስ ይዘለው እዚ ተዘይ ኮይኑ ግን ብርግጸኝነት ክነግረኩሜ መልሓስ ፍርዲ ተምጽያ ተስዓብያ እግዚአብሔር ይመስገን ኢየሱስ ክርስቶስ ትማልሎ ምን ዘላለም ሕያው ኢየሱስ ክርስቶስ ትማልን ሎምን ንዘላለም ሕያው
ኢየሱስ ክርስቶስ ትማልን ሎምን ንዘለዓለም እንታዩ ሕያውዩ ኢየሱስ ክርስቶስ ጎይታዩ ትብል መልሓስ ኢየሱስ ክርስቶስ የድሕንዩ ትብል መልሓስ ዘድሕን ቃል ካብ ኣፋ ክወፅእ ኣለዎ ዝቐትል ቃል ኣይኮን ኢየሱስ ክርስቶስ የድሕንዩ ኢየሱስ ክርስቶስ ጎይታዩ ዝብል ኣመልሓስውን ጎይታ ኸውን ኣለዎ ኣብ ሓድሽ ኪዳን እናሓርዶ በጊዕ የለን እግዚአብሔር መልሓስና ይሰርሕ ሰባት ቃል ነግሮም መዝሙር ይስበኸሎም ዝድጋፉ ሰባት ድማ ትድግፍ መልሓስና ክንፈትሾ ኣለና ልሳናትና ክሪኦ ኣለና ክብርና ኣምላኽ ይኹን ዘይተቀደሰ መልሓስ ከም ዶያ ኣብ ቤት ኣምላኽ እንዳተመላለሰ ሰጊዱ ዝኸይድ ሰጊድ ሰላም ከመይለኻ دعند عيل كايلو زخيدا يكون أملاك زدل لبوس تلوته ملحسوس تلوته هانات زخونة قالات كابل بوزوت فواس زخونة قالات كابل بوزوت نحوات زت سنانة ملحسوس صبرا يكونن ملحسوس فوز زمكر እግዚአብሔር ከምዚ አይነት ሰባት ዝደሊ ዝጽግን ዶያቅ በዓል ዶያቅ ተትመለሱ ጽቡቕ ተመለሱ ተትመለሱ ጽቡቕ ዋጋ ከኽፍለኩም ከቢል ዋጋ ከኽፍለኩም صادق بتصق أملاك نزل عالم عبيتو تتخيلو خنبري صادق نزل عالم عبيتو تتخيلو خنبري صادق بتصق أملاك نزل عالم كلملميو كتقطعيو مصحف قدوس كزارب كله ኃጢአተኛ እንደ ሊባኖስ ዝግባ ለምልሞ አየሁት ስመለስ ግን ከስፍራው አጣሁት ጻድቅ እንደ ዘንባባ ያፈራል በመልካም ሽምግልና ያረጃል ስለዚህ ምርጫ አለና ምርጫና ነስተኻኽላለና እግዚአብሔር ይመስገን ኢየሱስ ክርስቶስ ተማልሎ ምን ንዘል ዓለም ሕያው ኢየሱስ ክርስቶስ ተማልሎ ምን ንዘል ዓለም ሕያው ስለዚህ ኢየሱስ ክርስቶስ ጎይታዩ ዝብል አማኒ መልሐሱ ቅደስ አለው መልሐሱ ሕጽብ አለው ወይና አምላክ ከሆነ አለው ወይ ድማና ዓለም ከሆነ አለው ክፈሊ ግድንዩ ጸልማትን ብርሃን አለው ሞትን ህይወትን ወይ ጸልማት ከመርጽ አለው ወይ ብርሃን ከመርጽ አለው ወይ ህይወት ከመርጽ አለው ወይ ሞት ከመርጽ አለው አብክልቲኡ ተጠውባል አይካልን አብትና አብትረጊጽካ አገልጋል መሆን አይካልን አብትና አብትረጊጽካ አይካልን በፍጹም ናዓኻውን ንቤትካውን ንማህበርካውን በረኸት አይተኻውንን ይኻ ዳሴት ብርሃን ምስ ጸልማት ጽምዶ ይብሉን ቤልሆር ምስ ክርስቶስ ስምምዕ ይብሉን ዘአምን ምስ ዘአምን እንተ ሕብረት አለው ቤተ መቅደስ ምስ ጣዖት እንተ ይርክባለው ولا حدا ركب يبلو أبيت أملاك سلستملالسنا أمنتي زغنا غي مسلنا نا أمان النت ملكتو ملحسو كنقرأكم حقا يا أمان تغوينو كنقرأكم ملحسو مسكر قال نقرأ يترأيو هواريات رأيوهم أبتم لك كهانات مسمتو بزربو أمس مس كريستوس كم زنبرو فليت أمم بمنتاي بزربو أم سب أبي كم زوا على بزربو يخاط فلتو ملحسنا نهوتنا لوط ملكتو نعمل ملحسنا تزاي تلويتو قانقانا تزاي تلويتو غنا إنا زلنا
ገና ይናዘለና ንብዙሓት መፈወሲ ክኸውን ይመልሓስ ተጸዊዑ በክርስቶስ ስለዚህ ምርጫ አለና ምርጫና ካለ ተሆይኑ መምራጽ ጽቡቕ እዩ ጊዜ ዘይመጥፋ ምርጫና ግን ክርስቶስ ከነገልግሊና ከም አመንቲ ክንስዕቦይና ተይልና ግን መልሐስና ክእከባለዎ ልብና ክእከባለዎ እስራኤላውያን ኣብ ምድረ በዳ ኸዱ ኸለዉ መልሐስ 12 ሰባት ሙሴ ሓሪው ኪዱ ኢሎ ሓሪዮም ሪኦም ንታቦታ ሰሊሎም ምስ መጹ ቶም ክልተ ጥራዮም ሰናይ ነገር ተዛሪቦም እቶም 10 ግን ኣብቲ ህዝቢ ማእኸል ኣትዮም ወዮ ጠፊእና ወዮ ተወዲእና ወዮ ከም ዝኾይና እሳቶም ከክንዲ እምባዮም ዝኾኑ ንሕና ከክንዲ ጻጽሕ ከም ዝዶ ኮይና እቶም ክልተ ግን ኢያሱን ካሌብን ግን ንቶም ህዝቢ ስቕ በሉ እግዚአብሔር ተፈትዩስ ግን ኣትዊና ኣብ ቅድሜና ከም እንጀራ ኾነዮም 10 ሰባት እዮም ካብ ፍርቂ ሚልዮን ህዝቢ ንላዕሊ ዘናውፅዎን ዘትረፍዎ ንሰባት ንቅድሚት ናይ ምስጉም ምክንያት ክትከውን ትኽእል ኢኻ ወይም ድሕርካ ክትትርፎም ዝሕብካ ክትትርፎም ትኽእል ኢኻ ካብ ህይወት ካብ ኣምላኽ ፈለዮሞም ሽዑ ምስ ኣምላኽ ባእሲ ጀሚሮም ሽዑ ምስ ኣምላኽ ቆይቁ ጀሚሮም መልሐስ ከባድያ መልሐስ ከባድያ ስለዚህ መልሐስና ክፍወስ ኣለዎ ኣብ ቤት ኣምላኽ መጺና ምስ ቅዱሳን ክንራኸብ ከለና መንፈስ ቅዱስ ዝመልኦ ሰብ ጸጋ ዝመልኦ ሰብ ቃል ኣምላኽ ዝመልኦ ሰብ ኣብ ቤቱ ወፊሉ ቃል ኣምላኽ ዝዘራርብ ቃሉ ዝዘራርብ ጸጋ ኣምላኽ ዘካፍል ፕሊስ በዓል ዶያቅ ኤዶማዊ የምስር አባት ኤዶማዊ ክትሪኦ ከለኹም ብብርሲኑ ብኽሩኑ ሸይጥዋ ናቱ ዓሌት እዩ ስለዚህ ናይ ኣምላኽ ነገር ጉዳይ የብሉ አቦም ኤሳው ያዕቆብ ብኽሩኑ ሸጠሉስ እቲ መንፈሳዊ ነገር ያድለንን ስለዚህ ንዓይ እዚኣ ሃበኒ ኢሉ ኸይድዩ እቲ ናይ ዓለም ነገር መሪጹ ኸይዱ ማለት እዩ ብኻልእ ኣዘራርባ ምርጫ እዩ ስለዚህ በዓል ዶያቅ ኣብ ቤት ኣምላኽ ክህልዎ እዮም ግድን እዩ ክመጹ እዮም ከምልኹ እዮም ግን በዓል ዶያቅ ብንስሓ ናብ ኣምላኽ ተመለሱ ሎማዓንቲ መልእኽተይ ተመለሱ መልሐስኩም ተዘይተፈዊሳ ዋጋ ክትኽፍለኩም እዮም ዋጋ ተኽፍል ያ መልሐስ ክንመለስ ኣለና ሰብ ዘርኦ ክዓጽድ እዩ እግዚአብሔር ይመስገን ኢየሱስ ክርስቶስ ትማለሎም እንዘል ዓለም ሕያው እዩ ኢየሱስ ጎይታ እዩ ክብርና ኣምላኽ ይኹን ሎሚ ኢየሱስ ክርስቶስ ናይ ህይወተይ መድሕን ገይረ ክቕበሎ እየ ትብሉ ቀጥታ ትሪኡ ዘለኹም ተመለሱ ናብ ኣምላኽ ኢየሱስ ክርስቶስ ትማለሎም እንዘል ዓለም ሕያው ናይ መድሓን መንገዲ ተኸፊቱልኩም ኣሎ ጎይታ ዘይትፈልጡ ኢየሱስ ክርስቶስ ጎይታ ከም ዘይኮነ ኣብ ልብኹም ተኣምኑ ሰባት ተሃሊኹም ኢየሱስ ክርስቶስ ናይ ህይወት ጎይታ እዩ ንዑ ጎይታ ናይ ምሕረት መገዲ ኣዳሊልኩም ኣሎ ንዑ ናብ ኣምላኽ ተመለሱ ህዝቢ ኣምላኽ ናብ ኣምላኽ ተመለስ ተተመሊስካ እግዚአብሔር ክፈውሰካ
ስብራትካ ክጽገን ቁስልኻ ክፍወስ እግዚአብሔር ይዕድመካ ኣሎ ተመለሱ ናብ አምላኽ ተመለሱ እግዚአብሔር ሕይወትን በረኸትን ከጽግበኩም እዩ ኢየሱስ ክርስቶስ ጎይታ እዩ ንጎይታ ኢየሱስ ክርስቶስ ከም በሐዲስ ክቅበሎዬ ኣብ ሕይወተይ ከእትወዬ ትብሉ ኣመንቲ ተሃሊኹም ክትኣምኑ ትደልዩ በወንጌል መድኃኔ ዓለም ቤተ ክርስቲያን ኣሜን ሶታ ዘለኹም ኣብ ዝተፈላለየ ስቴት ደዊልኩም ምርካብ ትኽእሉ ኢኹም ፓስተራት ኣለዉ መገብት ኣለዉ መማራን ኣለዉ ኢየሱስ ክርስቶስ ትማልሎም እንዘል ዓለም ሕያው እዩ ክንጽሊና እግዚአብሔር አምላክ ነመስግነካ ኣለና ክብር ምስጋና ንዓኻ እዩ ቅዱስ እግዚአብሔር ቃልካ ሕያውን መስለጥን እዩ እቲ ዝፍውስ እቲ ዝቅድስ ቃልካ እዩ እቲ ዝተኸልካዮ ማንም ኣይነቕሎን እቲ ዝኸበብካዮ ማንም ኣይረኽቦን እቲ መንፈስካ ጌርካ ዝጸለልካዮ ዝኸለልካዮ ማንም ከጥቅዖ ኣይክእልን እዩ ቅዱስ እግዚአብሔር ናትካ ሓለዋ ናትካ መንፈስ ኣብ ህዝብኻን ኣብ ባሮትካን ስለ ዝኾነ ነመስግነካ ኣለና ክብር ምስጋና ንዓኻ ይኹን ምኽሪ ጸላኢ ምኽሪ ኣጋንንቲ ምኽሪ ደምን ስጋን ብሓይልኻ ስለ ሰባበርካዮ ነመስግነካ ኣለና እከይ ኣብ ቅድሜኻ ጠጠው ክብል ስለ ዘይክእል ነመስግነካ ኣለና ቅዱስ እግዚአብሔር ክብር ምስጋና ንዓኻ ይኹን መንፈስካን ሓይልኻን ብምልአት ይፍሰስ ስለ ዝገበርካዮ ነመስግነካ ኣለና ብኽቡር ወድኻ በኢየሱስ ክርስቶስ ስም አሜን